መመወጽታ ኣዳም ፋልመይቲ ንስድራ ብስማን ብግብራን ንያት እያ ነይራ። ጸኒሑ ጽዋኺ ኣብ ልሳን ወለዲ ንያት ቀኒኤልኪ ዳግም ተወለዲ። ካብዚ ጎልጎል ንእዲ ብንተላም ዝሞቐ፣ ካብዚ ሜዳ ቤትኪ ብዓሽከር ዝፋቐ፣ በረኻ ዘምርጽ መቓብር ዘሕሪ፣ እንታይ ረኺብኪ ንያት ኣብ መዓሙቕ ምድሪ? ንያት፣ ኣቦኺ እንከሎ ብኾፍ ተዓኒዱ፣ ዝተኸፍተ ልዳት ኣለዳ ክማዕዱ፣ ዝሓለፈት በርዞ ብስምኪ ሰይሙ፣ ብዓይኒ ክርኢ ዓለም ክዓለሙ። ኣሎ መዛኑ ርሒቑ ምስ ስእሊ ክፋጠጥ፣ ከም ወላድን ጅግናን ካብ ናብ ይገላበጥ። ሓዘንን ሓበንን እናተቐባበሉሉ፣ ሓዲኦም ክመርጽ ሕራይ ኣጭንቑሉ። ናይ ኣደይ ግደፊ ዘረባ የብሉ። ዝሓዘቶ ኩሉ ኢዳ ዝረምሰሶ፣ ዘመናት ይዓዝራ ዝኽሪ ይምለሶ። ጣቋ ኣጥፊኣ ተቐይራ ኣብዲ፣ ኣብ ዘላቶ ውራይ ምስልኺ ተናዲ። ኣነ ድማ ኣንብቦ ዘመን ዝባሕጭሮ መሳምር ቆርበታ፣ ሓድሕድ ዝቀዳደም ንኽነግር ዛንታ፣ ንእህታን ተስፋን ብኒሕ ኣላፊኑ፣ ትሕቡእ ብንብዓታ ክሰድድ ተሃኑ። ጽምው እውን ክብለላ ቆይማ ኣብ ገበላ፣ ንሓበን ተማዕዱ ድሕሬኺ ወፊሩ ንዘቑረረ ንያት። ሓቦ ውሒጥዎም ኣይበልኹን እምበር፣ ንስኺ ምስ ከድኪ ኣባይና ኣይቀሰነን፣ ሕድርኺ ከኽብር ስዒቡካ ሓበን። ኣነ ድማ ቤትና ቤት ንያት ክነሱ፣ ቤት ሓበን ክነሱ፣ እህታ ኣጽሚመኒ ስቕታኹም ጥሒሱ፣ ናፍቖትኩም ይግንፍል ጽምዋ ይፈንጢሱ። ሓበነይ፣ ትርእዮ ዶ ኣቦኻ ካብቲ ዘለኻዮ፣ ጎኑ ምስ ቆረረ ናብራኻ ኣሳቕዮ። ደቅኻ ዓንጊሉ ታሪኽካ ክሰብኽ፣ ኣብ ርእሲ እርጋኑ ዘመናት ክውስኽ። ትሪኣ ዶ ኣዴኻ ካብቲ ዘለኻዮ ማዕሙቕ ትሕቲ ምድሪ፣ ወይ ሰማይ ሰማያት ምስ መላእኽቲ ዝኽሪ፣ ይበጽሕ ዶ ድምጻ ብልባ ተድምጾ፣ ስምካ እናልዓለት ሳውያ ትኹልጾ። ሓበን፣ ሕጻ ዓባይ ፈሪሱ፣ ቤት ንእድኻ በሪሱ፣ ካብ ሃገርን ስድራን መን ዝያዳ ዓየር? ካብ ሕሉፍን መጻእን ኣየናይ ይኸብር? ናቕፋን ደንደንን ሬሳኹም ውሒጦም፣ ዓሌተይና መረብ ብዓጽምኹም ቆይሞም፣ ስቕታኦም መሪጾም ታሪኽኩም ከይነግሩ፣ ንዓኹም ወሲዶም ግኢዞም ይነብሩ። ንያተይ ሓበነይ፣ እታ ኣነ ዝብሎ ንዓኹም ረሲዕካ ከመይ ኢልካ እዩ ምቕሳን? ሰብ ሕርፋን ኢኻ፣ ከመይ እዩ ሰብ ምዃን? ንስኹም ዘይብሉ ከመይ እዩ ሓበን? ኣዴኹም ዘየቕሰንኩ ትንፋስ መን ከቕስን? ግና ኣይፍለጥን ምስልኻ እንተመጺኡ፣ ንሓመድ ስዒሩ ንእምኒ ፈንቂሉ ንሎሚ ክነግድ በሎኽ እንተ ደኣ ኢሉ። ስጋኻ ሓበነይ፣ ኣብ ዕዳጋ ሎሚ ክብረይ ኣይቀረብኩን፣ ሓበነይ ንያተይ ክሸይጥ ኣይበልኩን። ግዜ ክሓይሽ እዩ ክርህው እዋን፣ ሃገር ዝወለደት ኣይክትከውንያ መኻን። ኣዴኻ ከተዕርፍ ኣቦኻ ክማሙቕ፣ ህዝብኻ ክቐስን ጸሓዩ ከብርቕ፣ ብደምኪ ዝዋዘ ናይ ኢዱ ክፍደ፣ ውሻጠኻ ዘዕኑ ዕድኡ ክዕደ። ንዑየ ወፊረ ኣይረሳዕኩን ሓበን፣ ናቕፋን ዓሌቴናን ዝርሳዕ ኣይኮነን። ይከኣሎ ዋርሳይ ዝጥለም ኣይኮነን። ደብረይ እየ ዝብለኩም ቤት ስግዳን ጸሎተይ፣ ኪዳነይ ይብለኩም መትከለይ እምነተይ። ድሕሪ ዛሃሎስያ ድሕሪ ጭራሕ ምራሕ፣ ኣልባ ምስ ጸዓየ ክስተ ይብራሕ። ካሕሳስ ክኸፍል እየ ጥራይ ንጽናሕ ጥራሕ። ጎይታ መትከል መላኺ መስገደል፣ ዘንጊ ጽንዓት ትንፋሱ ዝኸፍል፣ ጸዋር ኣርዑት ከንብር ዝነብር፣ ምንባር ዝሓደገ ምንባርና ክምቅር። ደረት ሕልምታትካ ኣድማስ ዘይጸሮ ራኢኻ ምዕባለ፣ ንጸገም ክትሰግሮ፣ ጠፊኡ ክብሉኻ መሊስካ ትኹላዕ፣ ኣብ ዘየለኻሉ ሕድርኻ ዝስማዕ። መሬት እናነደደ ዓረ እናመኸኸ፣ ኣብ ረመጽ ዝዘልል ነብሱ ዝመለኸ። ኣንታ ሓበነይከ ተደፋሪ ዲኻ? ከም ሰብ እትመውት ከም ሰብ ከይነበርካ። ጸሓይ ኢኻ ኔርካ ብርሃንና ሙቐትና፣ ወርሒ እንዲኻ ኔርካ ግርማና መሪሕና። ኮኾብ ኢኻ ኔርካ ደልሃመት ዘድምቖ፣ ዕንጋሎት ንህዝቡ ኩሉ ዝናፍቖ። ንጥሜትን ጽምእን ኣሰኒፍካ ትርዕድ፣ ጥዑም ከይደለኻ ኣብ ጸገም ትምንጉድ። ረዚኑ ታሪኽካ ከይንገር ከይጽወ፣ ልዕሊ ሰብ ከፊልካ ንትርጉም ህላወ። እሞ ደኣ ርዝነቱን ጽንዓቱን የብልካን ድዩ ወረ? ትጸሮ ዶ መሬት ታሪኽ እንዳተቐብረ? ኣቱም ኣኽራን ሓበን ይገድፈና ኣሎ። ኣታ ምድረ በዳ ሓበን ይገይሽ ኣሎ። ኣብ ዝባንኩም ዝጎይ ኣፍላ ዝነበረ ኣይተድህዩን ዶ ሎሚ እናተቐብረ? ወላ ሞት ኣመና ደፊርኪ ንሓበን ትወስዲ ሰብ ዶ መሲሉኪ? ልዕሊ ሰብ ይንሱ ማንም ከይመስለኪ። ወላ እኳ ምስልኻ ሪሕቑ እንተተኸወለ፣ ኣሎ እንዶ መንፈስካ ምሳና ይሳለ። ኣይትንብዑ ህዝበይ፣ ንሱ እኮ ኣይተፈልየን፣ ኣብ ገጻት ልብና ነባሪ እዩ ሓበን።